بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته። ትሕዝቶና ኣብ ጉዳይ ናይ ተውሒድ ዝምልከት ኩላ ግዜ በብእዋኑ ንዘኻኸረሉ ዘለና ብዛዕባ ናይ لا إله إلا الله محمد رسول الله እዩ። እዛ ተውሒድ እዚኣ ኩላ ግዜ ክንዘኻኸረላ እታ ዝዓበየት ፈድል፣ እታ ዝዓበየት ኒዕማ ረበል ዓለሚን ዝሃበናን ዘክረመናን ድማ لا إله إلا الله። يوم القيامة ምስ ኮነ እቶም ሰብ لا إله إلا الله ናይ ረቢ سبحانه وتعالى وحدانية ዝነበሮም ንሶም እዮም ድድሕኑ። ኣብ ሽርኪ ከምኡ ድማ ኣብ ኩፍሪ ኣብ ክሕደት ዝነበረ ድማ እዚ يوم القيامة ዓቢ ሕስረትን ውርደትን እዩ ዘለዎም። እሞ ኩላ ግዜ ነዛ لا إله إلا الله محمد رسول الله ረበል ዓለሚን ዓዲሉና ዘሎ ንዓኣ ክንሕልዋ፣ ንዓኣ ዝኾነ ይኹን ዘፍርስ ወይ ድማ ዝኾነ ይኹን ናብ ሽርኪ ዘውድቕ ኣንጻር ናይ ተውሒድ ዝኾነ ካብኡ ክንጥንቀቕ እዩ ዘለና ማለት እዩ። ነዚ ብምባል ድማ ኩላ ግዜ ኣብዚ ናይ كتاب التوحيد الذي هو حق الله على العبيد ዝብል ኣየናይ እዩ እቲ ሽርኪ፣ ኣየናይ እዩ እቲ ረሱል عليه الصلاة والسلام ዝኸልከልዎ፣ ነቢና ከምኡውን ረቡና عز وجل ኣብ ቁርኣን ዝኸልከለና ንዕኡ ኩላ ግዜ በብእዋኑ ንዘኻኸረሉ ዘለና እዩ። ክቡራት ኣሕዋት፣ حديث عظيم፣ ዓብዪ ሓዲስ ኣለና። النبي عليه الصلاة والسلام ዝሓበሩና ምስ ሰሓባ ኮይኖም ዝተረኸበ ማለት እዩ። ንሱ ድማ ጉዳይ ናይ ተበሩክ ዝበሃል። ብዙሕ ሰብ በረካ ኣለዋ እዛ ገረብ እዚኣ፣ ወይ ድማ ኣብዚ ቦታ እዚ ኸይድካ ዒባዳ እንተ ደኣ ጌርካ በረካ ኣለዎ እንዳበለ ካብቲ ረቢ سبحانه وتعالى ከምኡውን ነቢና ሙሓመድ عليه الصلاة والسلام ድኣዘዙና ድወፅእ ብዙሕ እዩ ማለት እዩ። እዛ በረካ ትብል ቃል እወ ኣብ ሸርዒ ድመፀ ኣለና። ቁርኣን الكريم ሙባረክ ኢልዎ ረቡና عز وجل። ከምኡውን بيت الله الحرام ሙባረክ ተባሂሉ ማለት እዩ። ረቡና عز وجل እዚ ገዛ እዚ፣ እዚ ካዕባ እዚ፣ إن أول بيت وضع للناس ኢሉ ኣወል ኣብ ርእሲ መሬት يعني ዝተተኸለ ገዛ ዒባዳ ዝግበረሉ፣ ተውሒድ ዝግበረሉ፣ للذي ببكة مباركا وهدى للعالمين ኢሉ። ببكة ሙባረክ ኢልዋ። በካ ትበሃል፣ መካ ትበሃል ማለት እዩ፣ በይቱላህ። እዚኣ ሙባረክ ኢሉና ረቡና عز وجل። እወ ኣሎ ረበል ዓለሚን ሙባረክ ድገበሮ። እቲ ረቢ ሙባረክ ድገበሮ ኣብኡ ኢና ደኣ በረካ ክንጠልብ ደለና እምበር ካብኡ ወፃኢ ክንገብር የብልናን። ولهذا ኣቢ ዋቅድ ኣለይሲ ዝተባሃለ ስኒ እንታይ ይብል? خرجنا مع رسول الله صلى الله عليه وسلم إلى حنين ونحن حدثاء عهد بالكفر። ሓደ እዋን ናብ غزوة حنين ምስ ረሱል عليه الصلاة والسلام ንኸይድ ነይርና። ኣብቲ ንغزوة حنين እንዳኸድና ከለና ንሕና ድማ መብዛሕትና ይብል ኣቢ ዋቅድ ኣብቲ ግዜ እቲ ኢና መስሊምና ነይርና፣ ሓደሽቲ ኢና ነይርና። حدثاء عهد بكفر፣ ካብቲ ኩፍሪ ስኒ ጌና ሽዑ ኢና እምበር ወፂና ኣብ ኩፍሪ ኢና ነይርና ይብል። النبي عليه الصلاة والسلام ንغزوة حنين ብዙሓት ህዝብታት መካ ምስ ተኸፈተ እሞ ሕጅስ መሓመድ ከይበርትዐ ከሎ ከይድና ከነሰንፎ ኣለና ኢሎም ክዳለዉ ምስ ጀመሩ፣ ነቢ عليه الصلاة والسلام ድማ እዚ ውዲት ተንኮል ናታቶም ምስ ፈለጡ ቀዲሞሞም ናብኦም ገጾም ከይዶም ማለት እዮም። غزوة حنين ትበሃል እዚኣ። ሕጂ እንዳኸድና ከለና ኣብ መንገዲ ስኒ፣ وللمشركين سدرة يعكفون عندها፣ ሓንቲ ዓባይ ገረብ ናይ ጋባ ነይራ፣ ዓባያ ብዙሕ ቆጽሊ ዘለዋ፣ ኣብኣ እቶም ሙሽሪኪን ኣብኣ ይእከቡ ነይሮም። እንታይ ከኣ ገብሩ? وينوطون بها أسلحتهم፣ እቲ ሴፎም፣ ኩናቶም በረካ ክረክብ እንዳበሉ ኣብኡ ብቲ ገረብ የንጠልጥልዎ። እታ ገረብ ከማን ذات أنواط ትበሃል፣ በዓልቲ መንጠልጠሊት ዝኾነት፣ ኣብኡ ኣንጠልጢሎሞ ኣብኡ የውዕልዎ፣ ገለ ይወስድዎ፣ ፍናን ይስምዖም፣ እዚኣ በረካ ረኺባ፣ ኣብታ ገረብ፣ ኣብታ ጽቡቕቲ በረካ ደለዋ እንዲና ኣቐሚጥናያ ነይርና ይብሉ እሞ፣ ከምኡ ዘለዋ ገረብ ድማ ጽቡቕቲ ገረብ ምስ ሓለፍና ስኒ ከምኣ ትመስል ምስ ረኣና፣ يا رسول الله ኢሎሞም። እዚኦም ሓደሽቲ ሕጂ ድመስለምና ኢና ድበለ ኣቢ ዋቅድ ኣለይሲ እዩ። يا رسول الله ይብልዎም፣ اجعل لنا ذات أنواط كما لهم ذات أنواط፣ ከምቲ ንዓቶም በረካ ንረኽበሉ ኢና እንዳበሉ ዘንጠልጥሉላ ገረብ ዝገብሩ ዘለዉ ስኒ ንዓና ድማ ደይትገብሩልና ኢልና ንረሱል ምስ ሓተትናዮም ረሱል ዓለይሂ ሰላቱ ወሰላም ተቖጢዖም። فقال الله أكبر ኢሎም። ኣነቢ ዓለይሂ ሰላቱ ወሰላም ሱብሓነላህ ይብሉ ሓንሳብ፣ ሓንሳብ ድማ ኣላሁ ኣክበር ይብሉ። ከምዚ ዝገርም ክሪኡ እንከለዉ ሓደ ሰብ እውን ዓጂብ ዝኾነ ጌጋ እንተ ደኣ ሪኢኻ ኣላሁ ኣክበር ትብል፣ ሱብሓነላህ ትብል ምሽ? ከምኡ ኢሎም ኣነቢ ኣላሁ ኣክበር ኢሎም። إنها السنن፣ እዛ ዝበልኩማ እኮ መንገድታ ናይ ቀዳሞት እኮ እያ። والذي نفسي بيده ኢሎም፣ ወላሂ ብረቢ ይምሕለልኩም ኢሎም። قلتم كما قالت بنو إسرائيل፣ ልክዕ ከምቲ ደቂ እስራኤል ንሙሳ ዓለይሂ ሰላም ዝበልዎ ልክዕ ከምኡ ኢኹም ኢሎም። እንታይ ኢሎም በኒ እስራኤል ንሙሳ? ሰይድና ሙሳ ዝኹሉ ካብ ፊርዖን ወፂኦም፣ ባሕሪ ዝነበረ ረበል ዓለሚን መሬት ገይሩሎም፣ ብኡ ወፂኦም፣ ፍርዖን ኣብቲ ባሕሪ ጠፊኡ ሃሊቑ። እሞ ድማ ምስ ወፁ ቁሩብ ሓንሳብ ኣይከዱን፣ ቁሩብ ምስ ከዱ ስኒ እንታይ ኢሎሞ ንሰይድና ሙሳ? اجعل لنا إلها كما لهم آلهة፣ ከምቲ ንሳቶም ዒባዳ ዝገብሩሉ ኢላህ ደለዎም ንዓና ድማ ከምኡ ግበረልና ኢሎሞ ንሰይድና ሙሳ። እዚ ረቡና ዓዘ ወጀል ዝነገረና ኣብ ቁርኣን፣ اجعل لنا إلها كما لهم آلهة ኢሎም። قال إنكم قوم تجهلون፣ ናይ ብሓቂ ትድንቁሩ፣ ናይ ብሓቂ ድንቁርና ደለኩም እዩ ኢልዎም ሰይድና ሙሳ። والنبي عليه الصلاة والسلام ከምኡ ኢኹም ሕጂ ድማ ንዓይ ትብሉኒ ደለኹም፣ لتركبن سنن من كان قبلكم ኢሎሞም። ከምቲ ናይቶም ቀዳሞት ናብ መንገዲ ጥፍኣት ዝኸዱ ዝነበሩ፣ ከምኡ እውን ናብ መንገዲ ጥፍኣት ዝኸዱ ኣለዉ ኢሎም። እዚ ኣብ ሪዋየት ትርሚዚ ዝርከብ ሓዲስ እዩ ማለት እዩ። ትንታኔ ናይዚ ሓዲስ እዚ ክቡራት ኣሕዋት፣ እዚ ኣቢ ዋቅድ ኣለይሲ ዝተባሃለ ካብቶም ሽዕኡ ኣብ ቀዝወት ሑኔን ነቢ ዓለይሂ ሰላቱ ወሰላም ክኸዱ ከለዉ ኣብቲ ግዜ እቲ ድመስለመ እዩ። ቀዝወት ሑኔን፣ حنين اسم وادي بين مكة والطائف። እዛ ሑኔን ትበሃል ኣብ መንጎ ጣኢፍን ኣብ መንጎ መካን ትርከብ እያ። وغزوة حنين كانت في شوال من السنة الثامنة من الهجرة። ኣነቢ ዓለይሂ ሰላቱ ወሰላም ካብ መካ ንመዲና ሃጂሮም ምስ ከዱ ኣብ መበል ሻምናይ ዓመት ከባቢ ኣብኡ እያ ነይራ ማለት እዩ። وذلك أن الرسول صلى الله عليه وسلم لما فتح مكة፣ ኣነቢ ዓለይሂ ሰላቱ ወሰላም ረቢ ኣዓዊትዎም መካ ኣብ ትሕቲ ቁጽጽሮም ምስ ወዓለት፣ ونصره الله على قريش፣ ቁረይሽ እዚ ኩሉ ደሳድድዎም ደሸግርዎም ዝነበሩ ነቢ ዓለይሂ ሰላቱ ወሰላም መካ ኣትዮም መካ ኣብ ትሕቲ ቁጽጽሮም ኮይኑ ነስር ምስ ረኸቡ፣ خافت هوازن። ሃወዛን ዝበሃሉ እዚኦም በዚ መንጎ ጣኢፍን መካን ደለዉ እዮም፣ ፍርሒ ሒዝዎም ማለት እዩ። እንታይ ኢሎም? فكروا أن يغزوا رسول الله صلى الله عليه وسلم። ንረሱል ዓለይሂ ሰላቱ ወሰላም ክንዋግኦ ኢና ንሙሓመድ ኢሎም፣ ከይ ሕጂ በርቲዑ መካ ተቋጻጺሩ ኣሎ፣ መሊሱ ድማ ንዓና እውን ክመጸና ክእል እዩ እሞኒ ንኺድ ደኣ ንዋግኣዮ ኢሎም ስኒ ንኽዋግኡ ምስ ረሱል ዓለይሂ ሰላቱ ወሰላም ምድላዋት ገይሮም ማለት እዮም። يريدون الدفاع عن أنفسهم፣ ቀዲምካ ምክልኻል ማለት እዩ እዚ። فلم يمهلهم الرسول بل غزاهم بنفسه። ከምኡ ምስ ተሰምዐ፣ ጠብዓን ኩላ ግዜ እንታይ እዩ ዝካየድ ኣብቲ ከባቢ፣ ኩሉ እቲ ኩነታቶም ረሱል ዓለይሂ ሰላቱ ወሰላም ይቆጻጸርዎ ነይሮም። ምኽንያቱ ክንደይ ኩፍሪ፣ ክንደይ ሽርኪ፣ ክንደይ ንረሱል ዓለይሂ ሰላቱ ወሰላም ይኹን ንሰሓባ ይኹን ሕማቕ ከውድቕዎም ብዙሕ ዝህቅኑ ነይሮም። እምበኣር ይብገሱ ኣለዉ ኣብ እዚኦም፣ እዞም ሰባት እዚኣቶም በዓል ሃወዛን ብወገን ጣኢፍ ደለዉ ምስ ሰምዑ ረሱል ዓለይሂ ሰላቱ ወሰላም ተዳልዮም ቀዲሞም ንሶም ከይተበገሱ ከለዉ እቶም ከሓድቲ ረሱል ዓለይሂ ሰላቱ ወሰላም ቀዲሞሞም ኣብቲ ናብ ቦትኦም ከይዶም ማለት እዮም። ወኣቡ ዋቅድ እዚ ነዛ ሓዲስ እዚኣ ወይ ነዛ ጉዳይ እዚኣ ደዘንትወልና ደሎ كان من الذين أسلموا في هذا العام፣ ኣብታ ዓመት እቲኣ ሽዓ እዩ መስሊሙ ነይሩ። ولهذا قال خرجنا مع رسول الله صلى الله عليه وسلم إلى حنين ونحن حدثاء عهد بكفر ኢሉ። ካብ ኩፍር ስኒ ሽዑ ኢና ወፂና ኢሉ ማለት እዩ። يعني أن إسلامهم كان جديدا متأخرا፣ ደንጉዮም ድመስሎም ማለት እዮም። ድሕሪ ፈትሒ መካ እዚ ሕጂ እቲ ኩነታት ናቱ ሓደሽቲ ከም ዝነበሩ ይገልጸልና ኣሎ ማለት እዩ። እቲ ኩነታት ኣብ ከምዚ ዓይነት እዚ ኣውዲቑና ዘሎ ስኒ ሽዑ ሓደሽቲ ኢና ነርና ንማለት እዩ። እዚ እንታይ እዩ ዘረድእ ማለት እዩ? ኩላ ግዜ ኣብቲ ናይ ኩፍሪ ቦታ ወይ ኣብ ሕማቕ ቦታታት ዘለዎ ሰብ እንተ ደኣ ነዊሕ እንተ ደኣ ጸኒሑ፣ ነቲ ሕማቕ ከም ጽቡቕ ገይሩ እዩ ዝሪኦ ማለት እዩ። ቢኣ ፋሲዳ ማለት እዩ፣ እዚ ሕማቕ ቦታታት። ወሊዛሊክ እንታይ ይብል? ንሕና ናብ ሑኔን እንዳኸድና ከለና ገረብ ርኢና ይብል ማለት እዩ። እዛ ገረብ እዚኣ ምስ ረኣዮም ሽዑ፣ ያ ረሱላ፣ ከምዚ ከምቲ ነቲኣቶም ደለዎም ንዓና ግበሩልና ኢልናዮም ዝበለ። እዚ እንታይ እዩ ዘረድኣና ማለት እዩ? ናይ ግድን ወዲ ሰብ ስኒ ኩላ ግዜ ወግሐ ጸብሐ ስኒ ኣብዛ ናይ ዓቂዳ፣ ኣብዛ ናይ ተውሒድ ዝምልከት ክዘኻኸርን ክመሃሮን እዩ ደለዎ ማለት እዩ። ኣየናይ እዩ ኸዓ እቲ ሽርኪ፣ ኣየናይ እዩ ኸዓ ነቲ ተውሒድ ዝጻረር እውን ኩላ ግዜ ክንፈልጦ ኣለና። ምኽንያቱ ክንደይ ቢዳዕ ወይ ድማ ካብ ዲን ደይኮነ ኩራፋት በብእዋኑ ሰሰሊኹ ድመጽእ ኣሎ። እንተ ደኣ ቀቀልጢፍካ በብእዋኑ እቲ ጌጋ ዝኾነ ጌጋ ምዃኑ ሰብ ተዘይረዲእካዮ፣ ምስ ለመዶ ክምለስ ካብቲ ዝነበሮ ጌጋ ናብቲ ቅኑዕ ክኸብዶ እዩ ማለት እዩ። ወሊዛሊክ፣ እዚ ሎሚ ሕጂ ኣብ ዝተፈላለየ ቦታታት ንዘይረቢ ዒባዳ ዝግበረሉ፣ እዚ ናይ ከምዚኦም መሻይኽ እዩ ወይ እዚኦም ደሪሕ እዩ ወይ ገለ እዩ እንዳበለ ታዕዚም ገይሩ ኣብኡ ክኸይድ ከሎ ፍርሕን ገለን ዝገብር ደሎ ሰብ ካበይ ድመጸ እዩ እንተ ደኣ ኢልካ፣ እቲ ኩነታት ሓንሳብ ምስ ተጀመረ እዚ ጌጋ እዩ፣ እዚ ናብ ሽርክ ድወስድ እዩ ኢሉ ሰብ እንተ ደኣ ዘጠንቅቕ እንተ ደኣ ዘየሎ እንተ ደኣ ኮይኑ፣ ሰብ ብኡ ገይሩ ናብ ጥፍኣት እዩ ዝኸይድ ማለት እዩ። ወሊዛሊክ እንታይ ኢልዎም እዞም ሰባት እዚኣቶም? ሲድራ ምስ ረኣዩ፣ ሓንቲ ዓባይ ገረብ ምስ ረኣዩ ስኒ፣ ኢሎሞም፣ ያ ረሱለላህ ይብልዎም፣ እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ። እታ ዝንጠልጠሉላ ዝነበሩ፣ ካኑ ያዕኪፉና ዒንደሃ ወየኑጡና ቢሃ ኣስሊሓተሁም። ኣብ ገረብ ነይራ፣ ዓባይ ገረብ፣ እቶም ሙሽሪኪን እንታይ ይገብሩ? ኣብኣ እዮም ኮፍ ኢሎም ዝውዕሉ። እታ ገረብ በረካ ኣለዋ፣ ፍሉይ ኣለዋ እንዳበሉ ድማ እቲ መሳርያ ናታቶም እውን ኣብኡ እዮም ደንጠልጥልዎ ነይሮም ማለት እዮም። እዕቲካፍ ማለት ኣብ ሓደ ነገር ኮፍ ምባል፣ ነዊሕ ምጽናሕ፣ እዚ እቲ እዕቲካፍ ዝበሃል ማለት እዩ። ሕጂ ከምዚ ምስ ረኣዮም፣ ከምቲ ናታቶም እንዶ ግበሩልና ኢሎሞም ንረሱል ዓለይሂ ሰላቱ ወሰላም። እንታይ ተረዲእዎም ማለት እዩ? ወላሂ እዚ ፍቑድ ነገር፣ እሳቶም እኮ ድገብሩስ ንሕና ኸ ካብኦም ዶ ሰኒፍና ኢና ዘይንገብር ዘለዎ ዓይነት ማለት እዩ። ፈጠለቡ ሕሱል ልበረካ፣ በረካ ምእንቲ ክንረክብ ኢሎም ንረሱል ዓለይሂ ሰላቱ ወሰላም ሓቲቶሞም። እሳቶም እውን እቶም ሙሽሪኪን ዝገብርዎ ዝነበሩ ኣብቲ ገረቦም ድማ በረካ ክንረክብ እንዳበሉ እዮም ዝሰቕሉ፣ እቲ መሳሪኦም ኣብኡ ዝገብርዎ ዝነበሩ ማለት እዮም። ላኪን በዓል ኣቢ ዋቅድ ንረሱል፣ ያ ረሱለላህ ግበረልና እንዶ ከምቲ ናቶም ኢሎም ክሓቱ ከለዉ፣ ብሓደ ወገን እውን እንታይ የረድኣና ማለት እዩ? ሓደ ሰብ ቅድሚ ምግባሩ ክሓትት ኣለዎ። ሓቲቶም እዮም ንረሱል ዓለይሂ ሰላቱ ወሰላም። ወላ እኮ ጌጋ ተኾነ እቲ ዝሓተትዎም ኣይሰርሕዎን። ቅድሚ ምስርሖም ግን ንረሱል ሓቲቶሞም። እዘን እዚ እንታይ የረድኣና? ሓደ ሰብ ድማ ጉዳይ ናይ ዲን ኣብ ሸሪዓ ዝኾነ ይኹን ቅድሚ ምስርሑ ክሓትት ኣለዎ ማለት እዩ። ውጁብ ኣርጁዕ ኢለ ልኪታብ ወሱና ፊ እሙር ልዕባዳ። ኩላ ግዜ ኣብ ኪታብ ኣብ ሱና ሰብ ክምለስ ኣለዎ። ወኣነ ልኢንሳን ላ ያዕመሉ ብእስትሕሳናትሂ። ሓንቲ ነገር ጽቡቕ ትመሲላትካ እምቦ ኣታ ከምዛ ናቶም ባ ዘይንገብር እንዳበልካ ኣብ ዲን ሓድሽ ነገራት ከተምጽእ የብልካን። ናይ ግድን ከኣ ይኸውን ኣህልል ዕልም፣ ዕልሚ ደለዎም፣ ኪታብ ወሱና ዝፈልጡ ንዓቶም እውን ክትሓትት ኣለካ ቅድሚ ምስራሕካ። ርኢኻ እንህልካ ሕጂ ሰሓባ ከይዶም ገረብ ርእዋ እዮም ደለዉ፣ ከምቲ ናይቶም ሙሽሪኪን ዝገበሩ ከምኡ ምገበሩ። ላኪን ቅድሚ ምስርሖም ንረሱል ዓለይሂ ሰላቱ ወሰላም ሓቲቶሞም፣ እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ ኢሎሞም። ያዕኒ ሸጀራ፣ እዛ ገረብ እዚኣ ንሕና ኣብኣ መሳርያና ነንጠልጥለሉ፣ በረካ ንረኽበሉ፣ ከም ናቶም እንዶ ግበሩልና ኢሎም ንረሱል ሓቲቶሞም። መልሲ ናይ ረሱል ዓለይሂ ሰላቱ ወሰላም እንታይ ነይሩ? ኣላሁ ኣክበር ኢሎም፣ ኢነሃ ኣሱነን ኢሎም። ገዲብ፣ ተቆጢዖም እዮም ነቢ ዓለይሂ ሰላቱ ወሰላም እዚ ዘረባ እዚ ምስ ሰምዑ። ኣላሁ ኣክበር ኢሎም። ኣላሁ ኣክበር ማለት ያዕኒ ረቢ ካብ ኩሉ ነገራት ዝለዓለ እዩ። ካብ ጉድለት ይኹን ካብ ሽርኪ ይኹን ረቡና ዓዘ ወጀል ልዑል ዝኾነ እዩ። ወሃዚህ ዓደቱ ነቢ፣ ነቢና ሙሓመድ ዓለይሂ ሰላቱ ወሰላም ሓደ ነገር እንተ ደኣ ተቆጢዖም ወይ ሓደ ነገር እውን እንተ ደኣ ሐጒስዎም ወይ እውን ሙንከር ክብሉ ከለዉ ኣላሁ ኣክበር ወይ ሱብሓነላህ ይብሉ ነይሮም ማለት እዩ። ኢነሃ ሱነን ኢሎም፣ ኣይ ጥሩቅ ኣልመስሉካ፣ እዚ ትሓትዎ ዘለኹም ሲ መንገዲ ኢሎሞም። ኣለዚ ኣውቀዓኩም ፊ ሃዛ ሁወ ኣተሸቡህ ቢማ ዓለይህ ናስ፣ እቲ ንሳቶም ገይሮሞ ኢልኩም ክትገብሩ ኢኹም ትደልዩ ዘለኹም። ፈተሸቡህ ቢልኩፋር ፊ ዒባዳትህም ወተቃሊድህም ልካሳ ብሂም ሃዛ ኣፋ። ኩላ ግዜ እቶም ሙሽሪኪን ዝኾኑ ወይ እቶም ዘየስላም ዝኾኑ ንሳቶም ዝገበርዎ ንሕና ድማ ከምኡ ክንገብር ኢና ማለት እዚ እቲ ዓብዪ ጉድለት እዩ። ሃዛ ኸጠር እዩ፣ እዚ ሓደገኛ እዩ ማለት እዩ። ዒባዳ ናታቶም ናይ ጥፍኣት ኣለዎም። ንስኻ ድማ ሸርዒ ኣለካ፣ ዲን ኣለና፣ ኪታብ ኣለና፣ ሱና ኣለና፣ ብኡ ኢኻ ክትጓዓዝ ዘለካ። ወሊሃዛ ነቢ ዓለይሂ ሰላቱ ወሰላም እንታይ ኢሎም? መን ተሸበሃ ቢቀውሚን ፈሁወ ሚንሁም ኢሉ። ያዕኒ ንኻልኦት ህዝቢ፣ ንኻልኦት ዲን ንዓቶም ዝመሰለ ካብኣቶም እዩ ኢሎም። ያ ኣላህ፣ ሕጂ እዚ ከቢድ እዩ። ካብኣቶም እዩ ክብሉኻ ከለዉ ሲ መንገዲ ናይቶም ኩፋር ምስኣቶም ኮንካ ኣለኻ ማለት እዩ። ወሊዛሊክ ኣወል ማ ሓደሰ ሽርኩ ፊ መካ ሁወ ቢሰበብ ተሸቡህ። ኣብ መካ፣ እዛ መካ እዛ ሕጂ ረሱል ዓለይሂ ሰላቱ ወሰላም ዝተቃለስዎም ንረሱል እሞ ድማ ክንደይ ኣስናም ኣብኡ ዝነበረ፣ እንታይ እዩ እዚ ኣስናም እዚስ እንታይ ኣምፅኦ? ሰይድና ኢብራሂም እታ ቦታ እቲኣ ምስ ሰርሕዋ ምስ ወዶም እስማዒል ንፅህቲ እንድያ ነይራ። ብድሕሪኡ ግን 360 ዝኣኽሉ ኣስናም በብእዋኑ እንዳምፃኻ እዛ ካዕባ መሊኦማ እዮም ነይሮም ማለት እዮም። እንታይ እዩ ኣብዚ ጉዳይ እዚ ኣብፂሕዎ እንተ ኢልካ፣ ተሸቡህ እዩ። ንኻልኦት ምምሳል፣ ንኻልኦት ክመስሉ ስለ ዝደለዩ። ደቂ መካ ኣይፈልጥዎን እዮም ነይሮም እዚ ጉዳይ እዚ። ላኪን ሓደ ነይሩ ዓምሩ ብኑ ሉሐይ ዝተባሃለ ናብ ሻም ከይዱ። ሕጂ ኣብ ሻም ምስ ከደ ተራእዮም ሰነም ጣኦት ይገብሩ ወይ ኣብ ገገዝኦም ነንኣሽቱ ጣኦት ገይሮም ነቲ ጣኦት ድማ የኽብርዎ፣ ዝኾነ ነገራት ክገብሩ ምስ ረኣየ ደስ ኢላቶ እዚኣ። ሒዝዎ ድማ ካብኣተን ሓንቲ ገዚኡ ስርሖለይ ኢሉ ድማ ናብ ምንታይ ኣምፂዋ ማለት እዩ? ናብ ኣርድል ሕጃዝ፣ ናብ መካ ገፁ ኣምፂዎ ማለት እዩ። ሕጂ ምስ ረኣይዋ ደስ ኢላቶም፣ እቶም ኣብኡ ዝነበሩ እውን ኣብኡ ኣንጠልጢሎሞ በብቁሩብ በብቁሩብ ከም ኢላህ ገይሮም ወሲዶሞ ማለት እዮም። ናትና ረቢ እዩ ክብሉ ጀሚሮም ማለት እዮም። ኣወል ዲን ናይ ሰይድና ኢብራሂም ኣብዛ መካ እዚኣ ኣብ ካዕባ ሰነም ኣምፂኡ ዝቀየረ እዚ ዓምሩ ብኑ ሉሐይ ዝተባሃለ እዩ። እታ ቀንዲ ጠንቂ ድማ እንታይ ኣምፂኣታ ደላ ማለት እዩ? ንኻልኦት ምምሳል ማለት እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ከምቲ ናታቶም፣ ከምቲ ናይቶም ካልኦት ንዕኦም ዘለዎም ሲ ንዓና ዘይትገብሩልና ምስ በልዎም ንረሱል ዓለይሂ ሰላቱ ወሰላም፣ ረሱል ተቆጢዖም። ኣላሁ ኣክበር ኢሎም። ቁልቱም ወለዚ ነፍሲ ብየዲህ ኢሎም። ወላሂ ኢሎም ምሒሎም ኣነቢ ዓለይሂ ሰላቱ ወሰላም። ወላ ተዘይመሓሉ ረሱል ዓለይሂ ሰላቱ ወሰላም ሁወ ሳዲቅ ኣልመስዱቅ፣ ማሕላዊን ኣየድልዮምን እዩ። ላኪን እዚ ጉዳይ እዚ ከቢድ ስለ ዝኾነ ምሒሎም ኣነቢ ዓለይሂ ሰላቱ ወሰላም። ቁልቱም ወለዚ ነፍሲ ብየዲህ፣ በቲ ነፍሰይ ኣብ ኢዱ ዘላ ጎይታ ብኡ ይምሕል ኢሎም፣ ብረቢ ይምሕል ኢሎም። ከምታ በኑ እስራኤል ንሙሳ ዝበልዎ ከምኣ ኢኹም ኢልኩም ኢሎሞም። እንታይ ኢሎም? እጅዓል ለና ኢላሃን ከማ ለሁም ኣሊሃ ቃለ ኢነኩም ቀውሙን ተጅሃሉን ኢልዎም ሰይድና ሙሳ። እዚ ኣብ ሱረት ኣልኣዕራፍ መበል 138 ኣያ ዝርከብ ማለት እዩ። ሰይድና ሙሳ ምስ በኒ እስራኤል ብዙሕ ጸገማት እዮም ረኺቦም። ካብ ፊርዖን ኣላቒቖሞም፣ እዚ ኩሉ ጸገማት ዝገብረሎም ዝነበረ፣ ውላዶም ይቐትለሎም ነይሩ፣ ብዙሕ መከራታት ኣርእይዎም፣ ካብኡ ኣውፂኦሞም፣ ሒዞሞም ናብ በኒ እስራኤል ምስ ከዱ፣ ኣብኡ ከይዶም ከምቲ ቀደም ዝርእይዎ ዝነበሩ ዒባደት ገይሪላህ ከም ናታቶም ግበረልና ኢሎሞ። ረብል ዓለሚን እዚ ኩሉ ነጃ ኣውፂእኩም፣ እዚ ኩሉ ካብ መከራ ድሒኖም ሲ ሕጂ እንታይ ኢሎሞም? እጅዓል ለና ኢላሃን ከማ ለሁም ኣሊሃ ኢሎሞም። ወነቢ ዓለይሂ ሰላቱ ወሰላም ምስታ ናይ ሰይድና ሙሳ ኣመሳሲሎማ። እዞም ሰባት ንረሱል ግበረልና ሓንቲ ገረብ በረካ ንረኽበላ ምስ በሎም፣ ከምቲ ንሰይድና ሙሳ ዝበልዎም ንስኻትኩም እውን ከምኡ ኢኹም ትብሉ ዘለኹም ኢሎም ኣነቢ ዓለይሂ ሰላቱ ወሰላም ተቆጢዖምሎም ማለት እዮም። ላኪን ሰይድና ሙሳ እንታይ ኢሎሞም? ኢነኩም ቀውሙን ተጅሃሉን ኢሎሞም። እዚ ኣብዚ ደብፀሓኩም ዘሎ ኮኒ ጅህሊ ስለ ዘለኩም፣ ድንቁርና ስለ ዘለኩም ኢሎሞም። ወሊዛሊክ ኩላ ግዜ ዘይምምሃር፣ ዘይምፍላጥ፣ ብፍላይ ኣብ ጉዳይ ናይ ዓቂዳ፣ ኣብ ጉዳይ ናይ ተውሒድ፣ ኣብ ከምዚ ዓይነት ጸገም እዩ ዘውድቐካ ማለት እዩ። ወሊዛሊክ ንሕና ሙስሊሚን ድማኒ ኩላ ግዜ እቲ ነቶም ቀዳሞት እንታይ እዩ ጥፊእዎም ካብቲ መንገዲ፣ ኣንብያ ምስ ህዝቦም እንታይ እቲ ዘሰሓሕቦም ዝነበረ፣ ኩሉ እዚኢታት እንተ ደኣ ፈሊጥናዮ፣ ዝኾነ ይኹን ማለት ንዲን ድጻረር ክመጽእ ከሎ ወይ እውን ሓድሽ ምህዞ ክመጽእ ከሎ፣ እዚ ሓድሽ ምህዞ ሎሚ ብቐሊል ትሪኦ ዘለኻ፣ ጽባሕ ካሊእ መንገዲ ካሊእ ለውጢ እዩ ዝገብር ማለት እዩ። ወሊዛሊክ ወዲ ሰብ ኩላ ግዜ ክጥንቀቕን ኣብታ ናይ ዲኑን ኣብታ ናይ ዓቂድኡን ዘላ ክፈልጥ ኣለዎ ማለት እዩ። ወሊዛሊክ ሰይድና ሙሳ እንታይ ኢሎም? ኢነኩም ቀውሙን ተጅሃሉን፣ ኢነ ሃኡላኢ ሙተበሩን ማ ሁም ፊሂ። እዚ እቶም ሙሽሪኪን ዝገበርዎ፣ ኢላህ ዝገበርዎ ወይ ድማ ንኣማልኽቲ ዝሓዝዎ ኮኒ፣ እዚ ዛኢፍ ዝኾነ ጥፉእ ዝኾነ መንገዲ እዩ። ወበጠለ ማ ካኑ ያዕመሉን ሊኣነሁ ሽርኩን ቢላህ። ንዘይረቢ ዒባዳ ስለ ዝኾነ ድማ ረብል ዓለሚን ድማ ንኹሉ ኣጥፊእዎ ማለት እዩ። ኣብ ካዕባ ጥራሕ 360 ሰነም ነይሩ። ክንደይ ዓመታት እዮም ኣብኡ እንዳኸድካ ክንደይ ነገራት ዝግበረሎም ዝነበረ እዩ። ላኪን ነቢ ዓለይሂ ሰላቱ ወሰላም ባጥል ስለ ዝኾነ፣ እዚ ኩሉ ዓመታት እዚ ዒባዳ ዝግበረሉ ዝነበረ፣ ንዕኡ እውን ነቢ ዓለይሂ ሰላቱ ወሰላም ምስ ኣፍረስዎ፣ ገና ገለገለ ካብ ህዝብታት እንታይ ነይሮም ማለት እዮም? እቲ ናቱ ልምዲ ዝነበሮም ኣብ ልቦም ተሪፉ ማለት እዩ። ወሊዛሊክ ሰይድና ሙሳ እንታይ ኢልዎም? ቃለ ኣገይረ ላሂ ኣብጊኩም ኢላሃን ወሁወ ፈደለኩም ዓለል ዓለሚን። ኣይ ኣና ላ ኣሽረዑ ለኩም ሚነ ሽርክ፣ ኣነ ስነ ሓድሽ ሽርኪ ኣየምጻልኩምን እየ። ወሃል ሃዛ ጀዛኡ ኒዕማ፣ ረብል ዓለሚን ድሃበና ኒዕማ ስኒ ሽኩር ናይ ረብስ ብኸምዚ ድዩ ዝፍጸም? ረብል ዓለሚን ካብ ፍርዖን ኣድሒኑኩም ትማሊ፣ ሕጂ ድማ ሽርክ ክንገብር ትብሉ ኣለኹም። ኣላሁ ዓዘ ወጀል ፈደለኩም ዓለል ዓለሚን። ኣብቲ ግዜ እቲ ዝነበሩ ሰባት ካብኣቶም ካብ ኩላቶም ረቢ ኣብሊጹኩም ከሎስ ናብ ምንታይ ኢኹም ትኸዱ ዘለኹም ኢሎሞም። ወሊዛሊክ ኣላሁ ዓዘ ወጀል ብልጸት ዝህበካ ብምንታይ እንተ ደኣ ተባሂሉ ብተውሒድ እዩ ማለት እዩ። ካብ ተውሒድ እንተ ደኣ ሪሐካ ንስኻ ኢኻ ብሉጽ ሰብ ትኸውን ማለት እዩ። ኢዘን ኣልሓስል እዛ ሓዲስ እዚኣ ንረሱል ዓለይሂ ሰላቱ ወሰላም እጅዓል ለና ዛቲ ኣንዋጥ ከማ ለሁም ዛቲ ኣንዋጥ ድበልዎም ካብዚ እንታይ ኢና ንርዳእ እንተ ደኣ ተባሂሉ ኣነ ተበሩክ ቢልኣስጃሪ ወልኣሕጃር ሁወ ሚን ሱነቲ ልሙሽሪኪን። እዚ ኣብ ገረብ ዓባይ ገረብ እያ ኢልካ ኣብኣ ኸይድካ ዝኾነ ትቆጽረሉ ወይ ድማ ዝኾነ ኣብኡ ዒባዳታት ምግባር ወይ ታዕዚም ክብረት ምሃብ ነቲ ረቢ ክብረት ዘይሃቦ ባዕልኻ ፈጢርካ ምግባር እዚ ካብቲ መንገዲ ናይቶም ሙሽሪኪን እዩ። ወሚን ሱነቲ ልጃሂሊን እዚ ኣብቲ ድንቁርና ዝነበሩ ዝገብርዎ ዝነበሩ እዩ። ወመን ፈዓለሁ ፈሁወ ሙተሸቢሁን ቢልኩፋር። እንተ ደኣ ሓደ ሰብ እውን ኣብዚ ከምዚ ወዲቑ ድማ እዚ ተሸቡህ ምምስሳል ምስቶም ከሓድቲ እዩ። ወሁወ እንተ ደኣ ከምዚ ዓይነት ድማ ሒዝካ ድማ ኣብ ዒባዳ ወይ ኣብ ተበሩክ ናብ ዘይረቢ እንተ ደኣ ጀሚርካ ድማ እዚ ናበይ ድወስድ እዩ ማለት እዩ? ናብ ሽርኪ ዝወስድ እዩ ማለት እዩ። እቶም ኣላት ወልዑዛ እንዳበሉ እዚ ኩሉ ዒባዳታት ዝገብሩሎም ዝነበሩ በብእዋኑ እውን ኣብ መካ ኣስናም እንዳምፁ ዒባዳ ዝገበሩሎም ንምንታይ እንተ ደኣ ተባሂሉ በረካ ክንረክብ እዮም ድብሉ ነይሮም። እምበሪ ንሶም ይኸልቁ እዮም፣ እዚኦም ርዝቂ ይህቡ እዮም ኣይብሉን እዮም። ላኪን ካብዚኣቶም በረካ ክንረክብ እዮም ዝብሉ ነይሮም። ወሊዛሊክ ሰይድና ሙሳ ኣገይረ ላሂ ኣብጊኩም ኢላሃ ኢሎሞም። ንረቢ ገዲፈስ ካሊእ ኣማልኽቲ ክሕዝ ዲኹም ትደልዩኒ ዘለኹም ወይ ካሊእ ክመርሓኩም ዲኹም ትደልዩ ዘለኹም ኢልዎም። ኢዘን እቲ ተበሩክ ወይ ድማ በረካ ክረክብ ምባል ብገረብ ድዩ ብእምኒ ድዩ፣ እዚ ኩሉ መንገዲ ናይቶም ከሓድቲ እዩ ማለት እዩ። ሕጂ ኣብዚ ግዜና እውን በብእዋኑ ወይ ናብ ቀብሪ ድዩ ወይ ደሪሕ እንዳበለ ድዩ ሰብ ዝገብሮ ዘሎ፣ እዚ ኩሉ እዚ መንገዲ ናይ ምንታይ እዩ? ናይ ጥፍኣት ናይ ሽርኪ እዩ ማለት እዩ። መቃብር እንተ ደኣ ኸድካ ዱዓ ጌርካሎም ንዕኦም ጠቒምካዮም፣ ንስኻ ድማ ዒብራ ጌርካ ንሕና እውን ጽባሕ ንጎ ከምዚ ኢና ክንመውት ኢልካ ደኣ ትምለስ እምበር ኣብ ቀብሪ ኸድካ ነቲ ቀብሪ ታዕዚም ወይ በረካ ክንረክብ ኢና ምባል እዚ ካብቲ ሓደ ጌጋ ዝኾነ እዩ። ወሊሃዛ ነቢ ዓለይሂ ሰላቱ ወሰላም ካብቲ ዱዓ ዝገበርዎ ዝፈርሕዎ ዝነበሩ እውን اللهم لا تجعل قبري وثنا يعبد، اشتد غضب الله على قوم اتخذوا قبور أنبيائهم مساجد ኢሎም። ኣንታ ረቢ እዚ ቀብረይ ስኒ ኢሎም ዱዓ ገይሮም ነቢ ዓለይሂ ሰላቱ ወሰላም። ንዓኻ ገዲፎም ነቲ ቀብሪ ዒባዳ ዝገብሩ ከይትገብረለይ እዚ ቀብረይ እዚ ሓልወለይ ኢሎም ዱዓ ገይሮም። اشتد غضب الله ኢሎም። ቁጥዐ ናይ ረቢ ዝያዳ ዓብሊሉ ዝርከብ على قوم اتخذوا قبور أنبيائهم مساجد፣ ነቲ ናይ ኣንብያ መቃብር ንዕኡ ከም ናይ ረቢ ወይ ድማኒ መሳጊድ ጌርካ ምውሳድ፣ እዚ እዩ እቲ ናብ ጥፍኣት ደብጽሐ ማለት እዩ። ወሊዛሊክ ኩላ ግዜ ታዕዚም ትገብረሉ፣ ከምኡ ድማ ክብረት ትገብረሉ ኣብቲ ሸርዒ ድመጸ ጥራሕ ክኸውን ኣለዎ። እዚ ጉዳይ እዚ እውን ሓደገኛ ስለ ዝኾነ እዮም ኣብዚ ናይ ክታብ ተውሒድ ዘኪሮሞ ዘለዉ። ረቢ ስብሓን ወተዓላ ኣብቲ ተውሒድና ቀጥ የብለና፣ እቲ ዲንና ብሓቂ ረቢ የፍልጠና። اللهم علمنا ما ينفعنا وارزقنا العمل بما علمنا، وصلى الله وسلم على نبينا محمد.